سلام كمي توعلو كبرات تخاطاتلتي نلوم على ربع حموشة سنة 2024 حيزنا يوم زمتنا زيناتاتنا بخم نغربولو ساعات اخيل له ناي وترو تخاطاتلتي نمخوان سبسكرايب كتقبرونا چاننا بيتسب كتكون اندا تلابخو كسافت سامن كتكاتاتولنا بخبر اندا عدمكو ناب كندين نتبتاتم امريكاوي قجل مصنعتي سباوي مسلات اب قداي تግራይ جنوسايد ኤርትራ ኢድ ከም ዘለዋ ገሊጹም ኣብ ጫካታት ኢትዮጵያ ፋሒሎም ዘለዉ ሱዳናውያን ፍትሒ ከም ዝሰኣኑ ይግለጻሎም መንግስቲ ሆላንድ ስእሊ ገበነኛታት ኢሉ ዝጠርጠሮም ውልቀ ሰባት ዘርጊሕሎም ኣብ አዲስ አበባ ኢትዮጵያ ሓድሽ ትእዛዝ ንክራይ ቤት ዝምልከት ኣውፂኦም ዝብሉን ካልእን ዜናታት ሒዝናልኩም መፂና ኣለና ሰናይ ምክትታል መደበር ማዕከን ዜና ኣሜሪካ ዝኾነ CNN ግዳይ ሳይበራዊ መጥቃዕቲ ቲክቶክ ከም ዝኾነ ተገሊጹም ቲክቶክ ንሓያሎ ትካላትን ፍሉጣት ሰባትን ኢላማ ዝገበረ ሳይበራዊ መጥቃዕቲ መርምር ከም ዘሎ ክገልጽ እንከሎም እቲ ብቻይናዊ ኩባንያ ባይት ዳንስ ዝውነን ሓጸርቲ ቪድዮታት ዝጥቀዓሉ አፕሊኬሽን ገለ ውስናት አካውንታት ኣብ ሓደጋ ከም ዝወደቐ ንቢቢሲ ሓቢርሎም ወሲኹ ድማ ቲክቶክ ምስ ተጠቀምቲ ብምትሕብባር አካውንቶም ንምምላስ ይሰርሕ ከም ዘሎን ብዛዕባ እቶም ነቲ ሳይበራዊ መጥቃዕቲ ዝፈጸሙ ኾነ ብኸመይ ከም ተፈጸመ ግን ተወሳኺ ዝርዝር ሓበሬታ ይሃብን ዘሎም ሓደ ካብቶም ግዳያት ዝኾኑ አካውንት ማዕከን ዜና CNN ወሃቢ ቃል ቲክቶክ ምስ CNN ብቐረባ ብምትሕብባር እቲ አካውንት ናብ ንቡር ንምምላስ እንድሕነት እቲ አካውንት ንምሕላው ዝተኣታተው ስጉምታታት ንምትግባርን ክንሰርሕ ፀኒሕና ኢና ወሕስና ናይቲ መድረኽ ንምዕቃብ ውፍያት ኢና ንዝኾነ ተወሳኺ ዘይቁኑዕ ንጥፈታት እንተሃልዩ ድማ ክንከታተሎ ኢና ኢሎም CNN ርእይቶ ክህብ ካብ ቢቢሲ ንዝቐረበሉ ሕቶ መልሲ ከም ዘይሃበ ተገሊጹሎም ቲክቶክ ኣብ መላእ ዓለም ብሚልዮናት ዝቁፀሩ ተጠቀምቲ ከም ዘለውዎን እንተኾነ ብሰንኪ ምስ መንግስቲ ቻይና ኣለዎ ዝበሃል ርክብ ካብ ኣሜሪካ ሓያል ፀቕጢ ከም ዝግበረሉን ኣብዚ ሕጂ እዋን ድማ ኣብ መረፃ ኣሜሪካ ኣመልኪቱ ሓድሽ ዓውደ ውግእ ማሕበራዊ መራኸቢታት ይኸውን ከም ዘሎ ድማ ተገሊጹሎም ዶናልድ ትራምፕ ኣብ እዋን መሪሕነቱ ብምኽንያት ሃገራዊ ድሕነት ንቲክቶክ ክእግዶ እኳ እንተፈተነ ኣብዚ ሕጂ ግዜ ግን ንባዕሉ ናብ ቲክቶክ ተጸሚሩ ከም ዘሎ ጸብጻባት ይሕብሩ ፕሬዚደንት ሕቡራት መንግስታት ኣሜሪካ ነበር ዶናልድ ትራምፕ ዝሓለፈ ቀዳም ነዚ ኣካውንት ካብ ዝኸፍት ንድሓር ልዕሊ 5 ሚልዮን ሰዓብቲ ኣጥርዩ ከም ዘሎን ምስ ህዝቢ ኣሜሪካ ብቐጥታ ንምዝራብ ኩሉ ዘሎ መሳርሒ ክጥቀም ምዃኑ ድማ ገሊጹ ነይሩ ፕሬዚደንት ጆ ባይደን እውን ነቲ መድረኽ ተጠቂሙ ኣብ ወርሒ ሕዳር ንዝካየድ መረፃ ጓስጓስ ይገብር ከም ዘሎን እንተኾነ ኣሳስ 350,000 ሰዓብቲ ጥራይ ከም ዘለዎ ወይ ዝግለጽ ዘሎም መጀመርታ ናይዚ ዓመት ኣብ ምዕራብ ከተማ ለንደን ተደርብያ ዝተረኽበት ዕሸል ድሒሩ ብዝተገብረ ምርመራ DNA ክልተ ኣሕዋት ከም ዘለዎ ከረጋገጽ ከም ዝኽኣለ ኢቭኒንግ ስታንዳርድ ዝተባሃለ መርበብ ሓበሬታ ኣብ ዘውፅኦ ጸብጻብ ገሊጹ እታ ብሕክምና ህፃን ኤልሳ ዝብል ስም ዝተዋህባ ኣብ ከባቢ ኒውሃም ከተማ ምዕራብ ለንደን ብወለዳ ድሕሪ ምርሕራሓ ብኸልቢ ዝተረኽበት ዕሸል ኣብ 2017 ከምኡውን ኣብ 2019 ብተመሳሳሊ መንገዲ ተደርብዮም ዝተረኽቡ ህፃን ሃሪን ከምኡውን ሮማንን ዝበሃሉ ክልተ ናይ ስጋ ኣሕዋት ከም ዘለውዋ بمسارة تستخيل ناي DNA مرمرة خفلت كم استخالة تحبيرهم بمسارة ጸብጻብ ኢቭኒንግ ስታንዳርድ ኣብ ከተማ ምዕራብ ለንደን ምድርባይ ህፃናት ዘይልሙተርእዮ ብምዃኑ ናይዛ ተደርብያ ዝተረኽበት ዕሸለን ኣቐዲሞም ብተመሳሳሊ መንገዲ ተደርብዮም ዝተረኽቡ ክልተ ናይ ስጋ ኣሕዋታን ህዝባዊ ኣቃልቦ ዝሰሓበ ጉዳይ ከም ዝኾነ ካሮል ኣትኪንሰን ዝተባሃለ ዳኛ ሓቢራ ወለዲ ናይዞም ኣብ ዝተፈላለየ እዋን ተደርብዮም ዝተረኽቡ ህፃናት ዛጊድ ከም ዘይተረኽቡ ዝሓበረት ጸብጻብ ናይ ምዕራብ ለንደን ክፍሊ መመርመሪ ፖሊስ ንመንነት ወለዲ እቶም ሰለስተ ህፃናት ንምፅራይ ኣብ ጽዑቕ ስራሕ ተጸሚዱ ከም ዝርከብ ካብ ፖሊስ ምዕራብ ለንደን ዝተረኽበ ሓበሬታ የረድእ ርዕሰ ከተማ ኢትዮጵያ ዝኾነት አዲስ አበባ ምዝገባ ውዕል ኣካሬትን ተኻሬትን ብ7 ሰነ ክጅምር እያ ምምሕዳር ከተማ አዲስ አበባ ኣብ ቀረባ እዋን ዝጸደቐ ቁፅፅር ገዛ ኽራይ ብምስምማዕ ምዝገባ ሕጋዊ ውዕል ኣካሬትን ተኻሬትን ካብ 7 ሰነ 2024 ዓመተ ምህረት ከም ዝጅምር ኣፍሊጡሎም እዚ ሓበሬታ ትማሊ ኣብ መንጎ ሓለፍቲ ቢሮ ልምዓትን ምሕደራን ኣባይትን ዝተፈላለዩ መዳርክቲ ኣካላት ኣብ ዝተኻየደ ኣኼባ ንህዝቢ ከም ተዘርግሐን ሓላፍቲ ቢሮ ቅድስቲ ወልደ ጊዮርጊስ ኣዋጅ ክራይ ገዛ ብኣድማ ንምትግባር መምርሒ ንምትእትታው ምድላዋት ይዛዘም ከም ዘሎ ገሊጻ ከምኡውን ካብ 7 ሰነ ጀሚሩ ኣካሬትን ተኻሬትን ሕጋዊ ሰነዳቶም ብምቕራብ ከምዝገቡ ከም ዝኽእሉ ኣፍሊጣላ ባይቶ ወከልቲ ህዝቢ ነቲ እማመ ምቁፅጻርን ምሕደራን ክራይ ባይቶ ኣብ መጀመርታ ሚያዝያ 2024 ከዝረኽቦም ከሎም እዚ ሕጊ ኣብተን ቀዳሞት 2 ዓመታት ስምምዕ ክራይ ተኻሬቲ ካብ ዘይፍትሓዊ ወሰኽ ክራይን ግፋን ንምክልኻል ዝዓለመ እዩ ሰበስልጣን ሃገር እቲ እማመ ነቲ ኣብ ከተማታት እናዓበየ ዝኸይድ ዘሎ ዘይምኽንያታዊ ዋጋ ክራይ ገዛ ዝምልከት ጉዳይ ክምልስ ምዃኑ እውን ይኣምኑ
ኣብ ኣሜሪካ ዝመደበሩ ኢንስቲትዩት ሰብኣዊ መጽናዕቲ ኣብ ዘውፅኦ ሓድሽ ጸብጻብ ሓይልታት ኢትዮጵያን ኤርትራን ብሓደን ብምዃን ኣብ ኩናት ትግራይ መጽናዕቲ ዓሌት ከም ዝፈጸሙ ዝሕብር ጽኑዕ መርትዖ ረኺበ ኢሉ ሓይልታት ኢትዮጵያን ኤርትራን ብሓደን ካብ 2020 ክሳብ 2022 ኣብ እዋን ኩናት ትግራይ ናይ መጽናዕቲ ዓሌት ተግባራት ከም ዝፈጸሙ ዘስደምም መርትዖታት ረኺባ ኣለኹ ኢሉ እቲ ብሰሉስ ዝወፀ 120 ገጻት ዝሓዘ ረቂቕ ጸብጻብ ሓይልታት ኢትዮጵያን መሻርክቶምን ኣብ ገበን መጽናዕቲ ዓሌት ዘቆሙ ተግባራት ከም ዝተዋፈሩን ኢትዮጵያን ሓለፍታ ብመንገዲ ብልጽግና ዝማሕደር መንግስታን ናብ ኣህጉራዊ ቤት ፍርዲ ICJ ክትቀርብ ከም ዘለዋ እቶም ጸሓፍቲ ተላብዮም ኩናት ትግራይ ኣብ ሕዳር 2020 መንግስቲ ክልል ርእሰ ምሕደራ ኣብ ዝደልየሉ እዋን ዝጀመረ ኮይኑ እቲ ግጭት ብኣሽሓት ዝቑጸሩ ሞትን ምምዝባላትን ዘስዓበ ኮይኑ ኣብ ሕዳር 2022 ብስምምዕ ሰላም ፕሪቶርያ ብወግዒ ከም ተዛዘመን ክልቲኦም ወገናት ብግፍዒ ክኽሰሱ እኳ እንተጸንሑ ነፍሲ ወከፎም ግን ሓላፍነት ክወስዱ ኣይተረኣዩን ዘለዉ እቲ ጸብጻብ ንተጋሩ ከም ብሄር ንምጥፋእ ዝዓለመን ብጃምላዊ ቅትለትን ጥሜትን ዕላማ ብምግባር ሓይልታት ምክልኻል ሃገር ኢትዮጵያ ENDF ከምኡውን ሓይልታት ምክልኻል ኤርትራ EDF ከምኡውን ሰብኣዊ ሚሊሻታት ዝወሰድዎ ተግባራት ዘጉልሑ ዝበለ ጸብጻብ ረኽበታት ኢንስቲትዩት ሓድሽ መስመራት ምስቲ ካብ ወርሒ መስከረም ዝወፀ ጸብጻብ ሕቡራት ሃገራት ዝሰማዕ ኮይኑ እቶም ወገናት ብገበን ኩናትን ከሲሱ እዩ እቲ ጸብጻብ ማሕበረሰብ ዓለም ብዲፕሎማስያዊ ኣገባብ ንኢትዮጵያ ፀቕጢ ክገብርን ብመሪሕነት ውድብ ብልጽግና ዝምራሕ መንግስቲ ኣብይ ኣሕመድ ኣብ ቤት ፍርዲ ሕጋዊ ስጉምቲ ክውሰደሉ ፀዊዕሎም ፖሊስ ሆላንድ ዝደልዮም ዘሎ ግብረ ሽበራውያን ገበነኛት ነቶም ብ17 ለካቲት ኣብቲ ሃገር ኣብ ጥቓ ኦፔራ ሆል ዝበሃል ክፍለ ከተማ ኣብ ዝተዳለወ ናይ ኤርትራውያን ፌስቲቫል ዕግርግር ድሕሪ ምፍጣር ኣብ ልዕሊ ፖሊስን ንብረትን ሓደጋ ዘውረዱ ብስም ኤርትራውያን ዝፍለጡ ጥርጡራት ገበነኛታት ስእሎም ከም ዝዘርግሐ ኣፍሊጡሎም በዚ መሰረት ካብዞም ኣሳእሎም ተዘርጊሖም ዘለዉ ጥርጡራት ገበነኛታት ዘላለኹምዎ ሰባት እንትዳሃልዩ ብቴሌፎናት ደው ኢልኩም ሓቡሩና ክብል እውን ተወሲኹሎም እዚ ከምዚ ኢሉ እንከሎ ንዓቢ ኤርትራውያን ኣብ ሆላንድ ከቢድ ዕንወት ከም ዘውረደ ተገምጊሙ ብ17 ለካቲት 2024 ኣብ ኔዘርላንድስ ሆላንድ ኣብ መንጎ ተቃወምትን ደገፍትን መንግስቲ ኤርትራ ብዝተፈጥረ ንዓቢ ዝወረደ ዕንወት ልዕሊ 700,000 ዩሮ ከም ዝበፅሐ ተገሊጹሎም ድሕሪ እቲ ንዓቢ ዘጋጠመ ክሳራታት ዝለዓለ ዕንወት ኣብ ልዕሊ መካይን ፖሊስ ከም ዝወረደ ማዕከናት ዜና ሃገር ከቃልሓ ጸኒሐን ቤት ፍርዲ ትማሊ ኣብ ልዕሊ ጥርጡራት ኤርትራውያን ዝቐረቡ 86,000 ክስታት ታሕሳር ናይ ዝዓነወ ንብረት ሰሚዕሎም እቲ ቤት ፍርዲ ኣብ ዝሓለፈ ሰሙን ንገለ ካብቶም ጥርጡራት ን12 ወርሒ ክእሰሩ ከም ዝፈረዶም ዝዝከር ኮይኑ ኣቐዲሙ ፖሊስ ኔዘርላንድስ ኣሳኣል ናይቶም ብ17 ለካቲት ኣብ ከተማ ደንሃቅ ሄግ ኣብ ዝተኻየደ ንዓቢ ኤርትራውያን ጉጅለታት ተሳቲፎም ኢሉ ዝጠርጠሮም ሰባት ኣሳኣሎም ዘርጊሖም ምንባሩ ይፍለጥ ፖሊስ ምስ ንዓቢ ብዝተሓሓዘ ኣብ ዘካየዶ ዘሎ ምፅራይ 16 ጥርጡራት ኣብ ቀይዲ ከም ዘእትዉ ክገልጽ እንከሎም እቶም ጥርጡራት ኣብ ክልል ዕድመ 19 ክሳብ 48 ዓመት ዝርከቡ ደቂ ተባዕትዮ ኮይኖም እቲ ብ17 ለካቲት ኣብ ፍረትበርግ ኣብ ዝርከብ ኣዳራሽ ኦፔራ ዝተራየ ከቢድ ናዕቢ ክልተ ኤርትራውያን ጉጅለታት ብዝፈጠርዎ ግጭት ዝተላዕለ ኮይኖም ካብ ቁፅፅር ወፃኢ ኮይኑ ምንባሩ መግለፂ ፖሊስ የመልክት መበገሲቲ ጥቃዕቱን ተቃወምቲ ስርዓት ኤርትራ ኣብ ልዕሊ እቲ ደገፍቲ ዝነበሩሉ ማእከል መጥቃዕቲ ከም ዝፈጸሙ ይግለጽ ኣብቲ እዋን ፖሊስ ብእምኒ ከም ዝተሃረሙን ብዓሰርተታት ዝቁፀሩ ከም ዝቆሰሉን ጸብጻባት የመልክቱ ኣብ ዝሓለፈ ዓመት ካናዳ ጀርመን እስራኤል ሆላንድ ስዊድን ስዊዘርላንድ ዓባይ ብሪጣንያን ኣሜሪካን ኣብ ኩለን ምትእኽኻባት ኤርትራውያን ረፅሚ ዝመልኦ ግጭታት ክሪአን ከለዋ እቲ ህይወት መንእስያት ዝቐዝፍ ዘሎ ሓድሕዳዊ ረፅሚ ኤርትራውያን ከቢድ ስጋትን ፍርሕን ፈጢሩሎም ምህላው ምንጭታት ቢቢሲ ይሕብሩ እዚ እናገደደ ዝኸይድ ዘሎ ሓድሕዳዊ ግጭት ኤርትራውያን ኣብ ወፃኢ ንሰብ መዚ እተን ዝርከቡለን ሃገራት ዓብይ ፀጥታዊ ብድሆ ኮይኑ ከም ዘሎ እውን ይፍለጥ ኣብ ጫካታት ኢትዮጵያ ተዓቂቦም ዝርከቡ ሱዳናውያን ስደተኛታት ንምድሓን ጻውዒት ቀሪቡ ኣብ ሱዳን ዝመደበረን ሲቪላውን ማሕበራት ኣብ ጫካታት ኢትዮጵያ ተዓቂቦም ዘለዉ 16,000 ሱዳናውያን ስደተኛታት ከድሕኑ ንቀዳማይ ሚኒስተር ኢትዮጵያ ኣብይ ኣሕመድ ጻውዒት ኣቕሪበን መርበብ ሓበሬታ ኣራኮባ ሱዳን ከም ዝሓበሮም ካብ መጀመርያ ወርሒ ጎንቦል ጀሚሩ ብኣሽሓት ዝቁፀሩ ሱዳናውያን ስደተኛታት ብዕጡቓት መጥቃዕቲ ምስ ወረዶም ካብ ማዓስከር ኮመር ሃዲሞም ኣብ ጫካታት እቲ ከባቢ ኣብ ከቢድ ሰብኣዊ ኩነታት
ተዓጺም ከም ዘሎ ገሊጹ ካብቶም 6,000 ሱዳናውያን ስደተኛታት 2,133 ህጻናት 117 ደቂ ኣንስትዮ 917 ደቂ ተባዕትዮ ክኾኑ እንከለዉ 135 ሕሙማት 76 ፍሉይ ክንክን ዘድልዮም ሰባት ከም ዘለዉ እውን ተሓቢሩሎም እዞም ካብ ሱዳን ዝተመዛበሉ ስደተኛታት ኣብቲ ጫካ ን22 ዓመታት ኣብ ዝጸንሕሉ እዋን ካብ ኣህጉራዊ ትካላት ይኹን መንግስቲ ኢትዮጵያ ኩሉ ዓይነት ሓገዛ ስለ ዝተሓረሙ UNHCR ኩነታቶም ክከታተል ፀዊዖም ኣለዉ እዞም ሱዳናውያን ስደተኛታት ኣብ መጀመርታ ሰሙን ናይ ዝሓለፈት ወርሒ ከቢድ ሕፅረት መግቢ እኹል ሕክምናዊ ክንክን ዘይምህላውን ብዕጡቓት መጥቃዕቲ ምስ ወረዶምን ካብቲ ብውድብ ሕቡራት ሃገራት ዝመሓደር ኣብ ሰሜን ኢትዮጵያ ዝርከብ ማዓስከራት ሃዲሞም ኣብ ጫካታት እቲ ከባቢ ከም ዝተዓቀቡ ይዝከር ዝኸበርኩም ተኸታተልቲ ንሎሚ ረቡዕ ዝበልናዮም ትሕሶ ዜና ናብ ዝፈፂምና ኣለና ንሰለም ምክትታልኩም ብልቢ መስግን ሰላም